أحوات كنسون بزيفلات بحنسا زدقاسو كلتا أحوات كم أون زلقو حقنزب سلا زي ملسولو حوز قتلولو أكان منسي نايلو معاتي كم تلمود كلتا حق أنيا نايقابن تاريخ حيزلكم متعلقو كسع موداتا مسايكت صنحب بخبري عدمكم إذا تريوا قال في تبال في أزيان اشتياق كم أون تمهاريت هاي سكولي حدا معاتي في بوي فريند تحس السخاب بتعميد فتوى بتعميد كان أنا بتعمي خات تريت دقبرا بتعمي وند حليلا جن ريليشنهم ننوح كقص لايك كالن دحرق زي يفلالي تفلاليهم قبلكم كلهم فلي نجرا ينبرون ترى بقى حدا ودن حدو قالن كم زفلالي وعنا تفلالي يوم تفلالي بدحرزي كلت يوم حدش يوجمرون بخمسة عامتات يحلف في أبز حجوان عباي قال كوينا بعد حدار كوينا كم أنقل عليدا دس زبلي وقت نبر تجمر انت خونا جن في بقى بزحت عنا تركب هيك على تحمل تجمر تزحممت حمامك هيريديتي ويكاني تورساو حمام كولد زورس حمامي نيرو انت خونا جن ناي في حمام تورساو حمام كدا يكون فلي نيرو افتي صدر افتي ناتا ولدي اتناتا حمام اي نبرن حمام جن تورساو انكنسو هيريديتي انكنسو أبانا دي أنكن كم عينة حمام أين برون بالطعم سلسلة سقيت حدا معتي دي إن إنتي استخدقبر تحسب انتي سما معني انتي زي سما معني إلا تعنا أن ممكن خان تعنا أن محلاوي لا دي إن إي تيست نمقبار توسن دحري سلسلة سومن ناي دي إن إي تيست ريزالت يمت فينة الريزالت مسرعت بالطعم تسبب كاب تثبيتها وتأي يخون مخنياتو اتي أبوأ إلا تتوعوتن عامتات زعبيا أبوأ زي مخانو ترقاقز مصوبة أول حان تزرق بنقر كم زي بلوم أفتدين إيه تري في بقولتفنا بدي أخيرا ندي أتقواتت ألا شي تدي خجيركي ويس أنا والناتكو قالكي كونكون كله تحق نقر نقليلا بحرق أنت حتى أدنت حقي أبونت كأمنتي أدي أني في كله نقر كنقرات جمر أو سمانياتات فرتلايزر كم استتقم فرتلايزر مالت حدا راندم سبزر أولا جيسو زخدا وي سينجل كوينا قول عخت عبت دلي وي كأني كم زي ولاد زقابا يوم سب حدا استفالا لي تسقم زلو بحكمنا نخولو ناب حكمنا يخدو اتسب من مخانو أي فلتونيم راندميو داتوون هرؤون راح يحيبو زخيد بدحرزي نتاقوان سيتي أما هتسأنا مسنقاقوحا نتزر ودي تابعتي الرخيبو تنسى خمزة فتر قولع خمزة ولاد قبرو مالتي دارقاز بازا حساب فلطوي سبورم دورمي بهال قدمي 23 عامتات استفتر نقريو أنا نابوخن ناب حدا فرتلايزر حكمنا زهبو كيدنا إنا وليدناكي إلا أدي نيفين كل نقر تردام إذا نقرزي نيفي بطاعم يجأنو أما خنياتو اتي أبو إلا تتوقعنا براتنا عامتات زعبيا أبو ناي سقا أبو أزي مخانو مسفلتات بطعم تحزن بطعم توجهي بطعم تجنق كم زيوم عينا سبات بسبرم دون ويك أب فرتلايزر استولدو دحر دي إن إي تيست مقبارو رخوبلو ويب سايت هالو ويب سايت كا من البات حاوي ويحافت تروخب يماو أفتو ويب سايت زدل عليه باتي تماساسالي ريزالت ناي دي إن إي تماساسالي حاوي ويحاف نسخة أن زنجر زتتقام أو وشت إسامون إسران كلتان ميسيجات متات ميسيجات كاسخة حفتنا يا أخي سخة حفتنا يا أخي زبيل كافتم إسران كلتان زرقبتهم محوات كأنت يبلوا ما أبونا من مخانو نفلت إنا يلوم ينقروا أبو أمس كمانيو أبو أنا دي أن نفي مخرين أقول قلت اليوم نبتحكم النا مسكدو اتفتحكم النا تانيحو زما خورم دكتور يبو اتكخون زقبو حدا زي تفلت الراندم سبماتيو زرقو لكع كم لقسدم زرقو لقسو تخيد كله داتو أول قديفو مخادينيو اتو دكتور كنكم يكون انجيرو اتو دكتور كن كابتناتو زرقو يزدق أمنيو بقى مخرن أقول خلتن ناي فرتلايزر حكمنا مخرن داليوم نزمت وسبات كافتناتو زرق اندها بإزافانو أمنيو بقى زرق حتى زمت كل سب كافتناتو زرقي اندها بإزافانو أمنيو بس خا كبابي عسران كلتن قالوا أفري مالتي كر حد عمت في مسناي قدم ممهرتا ناي هاي سكول ممهرتا زخونه باري بروجرام يدالو وقت باري كلهم يرخبوا يعللوا يسحقوا لحد حدهم كاي تحتاتتو انت يلا حدش دا تباهري تحتاتتو نيرو نيفي هاي في انت يلا حدش مسويلوا في خا عسران كلتن نحوات كم زلوا تاب حجي والحنت كيف لقيت كم زعبيت حميما ناف حكمنا مسكدت ين اي تيست مسكبرت أبو أخم زي كونت فلت بو خاء أدي أزنجرت تامستير ريكو ترابيلا زرسرابيلا تنبرو كلهم تما أزنورو محازوسا ممهرتا قال بالطعمي حقوسو واوي أرسولاكي بطعمي قاعد لنيا وخمدسي عينة تحوات اللوغي بزحات تحوات اللوغي قال بواسها و طعمي عدلنيا يمسو أمطبو جزي إذا حلف قال مليلا نتو مهارسات تنقرو قل حدا كابتو ممهرتا قن بالطعمي جنا وطعمي سنبروا نايب حق خديها نسخ بفرتلايزر يختوليد كأمو خاء بتحكمنا قال مسبلا أو يتولد أبونا يدين فرتلايزر دليوم سكرو أتو دكتور كأناتو زرقي زهب نيرونا بلت كله تحقق تنقرو إذا ودي من مسيلكو اتك أدم نفي بوي فريندا زنبري أو هاي سكول نسخة أنت يبلا نفي أنا ونكو سدراي ونكو
ኣብቲ ሕክምና ኸይዶም ዘርኢ ተዋሂቦም ከም ዝወለዱን እዮም ዝነግሩኒ ይብላ እቲ ናይ ቀደም ቦይፍሬንዳ ንቪ ብጣዕሚ ስኽፍክፍ ስለ ዝበሎ ከይዱ ዲኤንኤ ይገብር ድሕሪ ገለ ኣዋርሕ ቪ መገሻ ምስ ስድራኣ ቫኬሽን ትወፅእ ሻንጣ እንዳጠራነፈት ከላ ሜሴጅ ይመፀላ እቲ ሜሴጅ ከዓ ናይ ዲኤንኤ ቴስት ስክሪንሾት ዝኾነ ስእሊ እዩ ነይሩ ኣብ ልዕሊኡ ከዓ ዩ ኣር ማይ ሲስተር ዝብል እዩ ነይሩ እስኺ ሓፍተይ ኢኺ ዝብል ቴክስት እዩ ነይሩ እቲ ቴክስት ዝሰደደላ ንቪ ቦይፍሬንዳ እዩ ቪን ቦይፍሬንዳን ኣሕዋት እዮም ባይዘወይ ቪን ቦይፍሬንዳ ኖርማል ፍቕሪ ጥራሕ ኣይኮነን ነይርዎም ካብ ፍቕሪ ዝሓለፈ እውን ኣብቲ ናይ ንእስነት ግዚኦም ብሓንሳ ይድቅሱ ነይሮም ብጣዕሚ ዘሕዝን ስለዚ ቪን ሓዋን ብዘይፍላጥ ብሓንሳ ደቂሶም ማለት እዩ በዚ ምክንያት ኩሎም ቶም ብስፐርም ዶርም ዝተወለዱ ኣሕዋት ወይ ከዓ ሓደ እቶም 22 23 ኣሕዋት ምስ ቦይፍሬንድ ንቪ ሓዊስካ ነቲ ዶክተር ይኸስዎ ግን ወልሓንቲ ክገብርዎ ኣይከኣሉን ኦሬዲ እቲ ዶክተር ብጣዕሚ ኣሪጉ 80 ዕድመ ሓሊፍዎ እዩ ከምኡውን እቲ ናይ ሜዲካል ላይሰንሱ የእጊድዎ እዩ ነይሩ ከምኡውን ኣብቲ ሽዑ ግዜ ሕጊ ኣይነበረን ብስነ ስርዓት ተፈራሪምካ ብውዕል ከምዛ ዓይነት ሰቢ ተዋሂቡ ክዘርኢ ገለ መለ ተባሂሉ ዝንገር ኣይነበረን ብኣፍ ዝንገር በቃ ሓደ ሰብ መፅኡ በቃ ዘርኢ ሂቡ ኸይዱ ገለ ኢሎም እዮም ዝነግሩኻ ነይሮም ብሕጊ ብወረቐት ገለ መለ ኣይነበረን ኣብቲ ሽዑ ግዜ ስለዚ ከኦም ከዓ እቶም ኣሕዋት ነቲ ኣቦኦም ወልሓንቲ ክገብርዎ ዘይከኣሉ እዚ ትሪእዎ ወዲ ሰባት ሆሊውድ ኢሎም ይምፅኡ ሆሊውድ ሽሙ ኣይኮነን ሳጉኡ ነገር ሆሊውድ ኣብ ከባቢ ብጣዕሚ ፌመስ ፍሉጥ ዝኾነ መንእሰይ ከምዚ ኣብ ገዛውትኹም ህቡባት ወይ ከዓ ፍሉጣት ተወዳት ኣለሩ ከምኦም ዓይነት ሰብ ሆሊውድ ኣብቲ ዝነብረሉ ከባቢ ኣብቲ ገዛውቱ ሓሽሽ የከፋፍል ሓሽሽ ይሸይጥ እዚ ማለት ኣብቲ ከባቢ ክደንዝዝ ዝደለየ ሰብ መደንዘዝ ይሸጠሉ ሓደ መዓልቲ ግን ሆሊውድ ናይ ዝሸጡ ሓሽሽ ገንዘብ ዘይከፈልዎ ገንዘቡ ክቕበሎም ኢሉ ይኸይድ ምስ ዕሩኽቱ ኮይኑ መኪናኦም ኣልዒሎም ይኸዱ እዚ ወዲ ቤን ይበሃል ሆሊውድ ምዝቤን ዝበሃል ወዲ $200 ነይርዎ ሆሊውድ ክቕበሎ ለኒ ገንዘብ ኢሉ ናብ ናይ ቤን ገዛ ይኸይድ ቤን ግን ኣብ ገዝኡ ኣይነበረን ግን ኣብቲ ከባቢ ገዝኦም ንእሽተይ ሓው ንቤት ወክ እንዳገበረ ከሎ ሆሊውድ ይርዮ ሽዑ ሆሊውድ እንታይ ይሓስብ ንቤን ክቐፅዖ ኣለኒ ኢሉ ይሓስብ እዚ ንእሽተይ ሓው ንቤን ኒክ ይበሃል ኒክ ወዲ 15 ዓመት እዩ ኒክ ምስ በዓል ሆሊውድ ዘተሓዞ ወል ሓደ ነገር ይብሉም ስለተሓሽ ስለቲ ነገር ወል ሓንቲ ዝፈልጦ ተኣምር የብሉን ሓው ካብ ሆሊውድ 1200 ዕዳ ከም ዘለዎ ሓው ካብ ሆሊውድ ሓሽሽ ከም ዝወስድ ገለ መለ ጥቆላ ወል ሓደ ኣይፈልጥን ቤን ወላ ኳ ዕዋላዳ ኣይኹን ንእሽተይ ሓው ኒክ ብጣዕሚ ከምዚ ስነ ስርዓት ዘለዎም ቆልዑ ዝበሃሉ ከምኦም ዓይነት እዩ ግን ሆሊውድ ንቤን ክቆፅዖ ይሓስብ በመን ብሓው ክቆፅዖ ከምዚ ነገርኩም ሓው ንቤን ኒክ ኣብቲ ቦታ ኣብቲ ከባቢ ገዝኦም ወክ ይገብር ሆሊ ንዕሩኽቱ ካብ መኪና ወሪዶም ንኒክ ብቦክስ እንገለን ስርብርብ ኣቢሎም ይቕጥቅጥዎ ሃሪሞም ጥራይ ኣይገደፎም ከምኡውን ኣብ መኪናኦም ሒዞሞ ይኸዱ እዚ ነገር ሕጂ ናብ ምንታይ ተቐይሩ ማለት እዩ ናብ ምጭዋይ ተቐይሩ ድሕሪ ቁሩብ ሰዓታት ናይ ኒክ ፋሚሊ ወዶም ከም ዝጠፍአ ይፈልጡ ናብ ፖሊስ ይደውሉ ብጣዕሚ ሰንቢሎም ናይ ኒክ ፋሚሊ ናይ ኒክ ወለዲ ወላው ካብ ፖሊስ ይደውሉ ኦሬዲ ሆሊውድ ኒክ ሒዞ ከባቢ 100 ኪሎ ሜትር ተጓዒዙ እዩ ነይሩ ካብ ሎስ አንጀሎስ ናብ ሳንታ ባርባ ዝበሃል ቦታ ይሒዝዎ ኸይዱ ናይ ኒክ ፋሚሊ ወዶም ምጥፍኡ ክሳዕ ዘረጋግፁ ሆሊውድ ግን ነቲ ቆልዓ ሒዝዎ ከባቢ 100 ኪሎ ሜትር ርሒቑ ነይሩ ሆሊውድ ንዕሩኽቱ ኒክ እንታይ ከም ዝገብሮ ይሕርብቶ ንኒክ ኣብ መኪና ኮፍ ኣቢሎሞ ኣሲሮሞ እዮም ነይሮም ከምኡውን ቁርብ ናይቲ ዝሃረምዎ ገለ ታሲኡ ነይሩ ዝገብርዎ ስለ ዝሓርፍቶ ምስኪ ቁርብ ቅልል ተብሎ ቢራ ንሃቦይሎም ኒክ ቢራ ይህብዎ ብኸምዚ መዓልታ ተሓልፍ ኒክ ቢራ ይህብዎ ከምኡውን ጋንግ ግሩፕ ዝበሃል ኣሎ ናይ ዓዋሉ ጉጅለ ማለት እዩ ኣብኡ ፍቲ ናቶም ግሩፕ ኣብኡ ከም ዝሕወስካ ይገብሩ ከምኡውን ሓደ ዓብዪ ገፊሕ ፓሪ የዳልዎ ኣብቲ ፓሪ ከዓ ኒክ ከም ዝዘናጋዕ ከም ዝሳተፍ ይገብሩ ኒክ በቃ ከም ዝተጨወየ ኮይኑ የተሰምዖን ከም ዝተጨወየ ኩሉ ረሲዕዎ እኳ ዳ በቃ ኣብቲ ፓሪ ንዝመፁ ሰባት ንዝተፈላለዩ ሰባት ይላለም ሓደሽቲ ሰባት ሕሉፍ ሓሊፍዎ ከዓ ምዛ ጓል ገለ ዓይነት ርክብ ጀሚሩን ምዛ ጓል በቃ ተፈታትዮም ፈቲዋ ደስ ኢላቶ ንኒክ እቲ ምጭዋይ ናብ ምዝንጋዕ ይተቐይሩ ኣይመስለንን ሃንደበስ ግን ሆሊውድ ወይ ሰባ ጨወየ ዘለኹ ኢሉ ይዝክር በቲ ዝገበሮ ብጣዕሚ ይጭነቕ ንኒክ ከም ዝጨወየ ሽዑ ይዘኪርዎ ሽዑ ተረዲኡ ወይቱ ጉዳይ ሕጂ ሰብ ጨዊኻ ተባሂለስ ክእሰር ማለት ድሉ ይሓስብ ብድሕሪ ዚ ሆሊውድ ናብ ሓደ ዝፈልጦ ጠበቃ ኸይዱ ኩሉ እቲ ዘጋጠመ ነገራት ብዝርዝር ይዕልሎ እቲ ጠበቃ ከዓ ሓወይናቲ ተሓሰብካዮ ሰብ ዝኣክል ጨዊኻ እዚ ገበን እዩ ብሕጊ ይሕትተካ ይእስረካ ይብሎ ሆሊውድ እቲ ምእሳር ገበን እዩ ክትእሰሪኻ ምስ በሎ ብጣዕሚ ይስንብድ ምጭዋይ ብልክዕ የእስር ግን እቲ ፍርዲ ናይ ህይወት ሙሉእ ማእሰርቲ ዘይክኸውን ይኽእል እዩ ምክንያቱ ነቲ ሰብ ከምቲ ዘውረድካሉ ሓደጋን ሳዕብየንን ከም ዘውረድካሉ ጉድኣት እዩ እቲ ፍርዲ ዝወሃበካ ኒክ በቲ ዝነበረ ኩነታት ግን ሆሊውድ ብዙሕ ዓመታት ዘይከፍርዶ ይኽእል ነይሩ እዩ ምክንያቱ ንኒክ ኣብቲ መጀመርታ እዮም ሃሪሞም ቁርብ ሃሲቦም እምበር ብድሕሪኡ ዝኾነ ዓይነት ጉድኣት ኣይወረዱሉን ነይሩ
እኳ ደኣኒ ብጣዕሚ ብዙሓት ሓደሽቲ ዕሩኽ ተላልዩኩም እውን ምስ ሓንቲ ጓል ፍቅሪ ጀሚሩ እዩ ነይሩ እታ ጓል ከዓ ብጣዕሚ ጽቡቕ ርክብ ማራ ቤላ ርክብ እዩ ነይሩ ስለዚ ንሆሊውድ ናይ ሙሉእ ዕድመ ማእሰርቲ ዘይክፍረዶ ይኽእል እቲ ዝሕዝን ግን ሆሊውድ ብፍጹም ክእሰር ኣይደለየ በቃ እዚ ነገር ዝበዓለይ ክዕርዮ ኢሉ ነቲ ጠበቓ ነግሮ ካብኡ ካብቶም ናቱ ግሩፕ ጋንግ ግሩፕ ወይ ከዓ ናይ ዓዋሉ ጉጅለ ሓደ ሰብ ይጽውዕ ሽሙ ራይን ይባሃል ራይን ዕዳ ኣለዎ ዘይከፈሎን ሆሊውድ እንታይ ብሎ ስማዕ እቲ ዘለካ ልቃሕን ዕዳን ክድምስሰልካ ግን ንኒክ እንተካሪጅካዩ ይብሎ ራያን ነዚ ምስ ሰምዐ ዊ ኣነ ሰብኣይ ቀትልኒ ትንፋስ ብኢደያ ይሕልፍኒ ይበለኒ ሕራይ እሺ ኣይተማተን ሽዑ ተሰማሚዑ ካብኡ ሆሊውድ ንራይን ሳንጣ ይባፍ ሳንጣ ከዓ እንታይ ነይሩ ኣውቶማቲክ ሽጉጥ ወይ ከዓ ኣውቶማቲክ ካላሽን በዛ ሓደ ወገን ከዓ ኒክ ምስቶም ግሩፕ ምስቶም ጋንግ ግሩፕ ምስቶም ናይ ዓዋሉ ጉጅለ በቃ ይዘናጋዕ ጽቡቕ ግዜ እዩ ዝሕልፍ ነይሩ ወይ ጽቡቕ ገሮም ትሪት ገብርንለው ጽቡቕ ገሮም ሒዞምንለው ብተስፋ ይጽበ ነይሩ ኣብዚ ሰሙን እዚ ፍኑውን ኾኒኦም ወይ ኣብቲ ዝመጽእ ሰኔ ሰሉስ ፍኑውን ኾኒኦም ኣብቲ ኔክስት ደይ ፍኑውን ኾኒሉ ተስፋ ይገብር ነይሩ ይሓስብ ነይሩ ንሶም ግን ንኒክ ሒዞሞ ናብ ሓደ ቦታ ናብ ሓደ ጎቦታት ዝመልኦ ቦታ እዮም ሒዞም ኸይዶም ኣብኡ ምስ በጽሑ ንኒክ ካብ መኪና ኣውሪዶም ቀጠው ኣቢሎም ይኣስርዎ ካብኡ ጉድጓድ ክፍሕሩ ይጅምሩ ንኸቐብርዎ ማለት እዩ ፍሒሮም ስወድኡ እቲ ጉድጓድ ፍሒሮም ስወድኡ ንኒክ ኣብቲ ደንደስ ወይ ከዓ ኣብቲ ጫፍ ናይቲ ጉድጓድ ጠጠው የብልዎ ኒክ ብጣዕሚ ፈሪሕ ነይሩ ምክንያቱ ጽቡቕ ግዜ እንዳሕለፈ ከሎ ጽቡቕ ካልእ በቃ እሱ ዝሓስቦ ዝነበረ ካልእ ሓሳባት ስለ ዝነበረ ሎሚ ይፍኑውን ይጽባሕ ይፍኑውን ኢሉ እንዳሓሰበ ከሎ ሃንደበት እዮም ቀይር ኢሎም ስለዚ በቃ ውሽጡ ብጣዕሚ ተረብሹ ብጣዕሚ ፈሪሕ ነይሩ ከም ዝነገርኩም ብጣዕሚ ንእሽተይ ወዲ 15 ዓመት እዩ ኣብ ናይ ፍርሒ ስምዒት ከሎ ግን ሃንደበት ራይን ብድሕሪ ይመጽዩ እቲ ዝኳዓቱሉ ባዴላ ገይሩ ርእሱ ይሃርሙ ኒክ ርእሱ ምስተሃረመ ወዲቑ ናብቲ ጉድጓድ ይኣቱ ሽዑ ራይን ካብ ሆሊውድ ዝተቐበሎ ካላሽን ኣውቶማቲክ ካላሽን ካብቲ ሻንጣ ይውፅኦ እዚ ካላሽን ዛ ኣውቶማቲክ ካላሽን ቃታ ምስ ሰሓብካ ኣድራጋ እዩ ዝትኩስ ራይን ኣነጻጺሩ ቃታ ምስ ሰሓበ ተኩስሉ 8 እንጠያይትኻ ኣብ ነፍሲ ኒክ የንዓሊበ ምስኪናይ ኒክ ብዝተፋሕረሉ ጉድጓድ ሞይቱ ነቲ ጉድጓድ ደፊኖም ኣይኸዱ ንሶም ስለቲ ንኒክ ዝቐበሮ መቃብርካ ክነግረኩም ቀዳማይ ነገር እቲ ንኒክ ፍሒሮም ዝቐበርዎ ጉድጓድ ጽቡቕ ገይሮም ኣይቀበርዎን ነይሩ እግሩ ይረአ ነይሩ ካልኣይ ነገር ካ እቲ ቦታ ብዙሕ ሰባት ዝንቀሳቐስሉ ሃኪንግ ወልክ ዝገብርሉ ቦታ እዩ ነይሩ ድሕሪ ገለ መዓልታት ሓንቲ መንእሰይ ሃኪንግ ወልክ ክትገብር ጎቦታት ክትሓኩር ኢላ ናፍቲ ቦታ ትመጽእ ከም ዝነገርኩኩም ከዓ ናይ ኒክ መቃብር ጽቡቕ ገይሮም ኣይሸፈንዎን ነይሮም እግሩ ይረአ ነይሩ እታ ጓል ቀልጢፋ ናብ ፖሊስ ሪፖርት ትገብር ፖሊስ ናይ ኒክ ቦዲ ናይ ሬሳ ስእልታቱ ፖስት ይገብሮ ይዝርግሑ ምክንያቱ ኒክ ኣብቲ ከተማ ኣይፍለጥኒ ካብ ሓደ ከተማ ናብ ካልእ ከተማ ስለ ዘምጽእዎ ኣብቲ ከተማ መን ምዃኑ ኣይተፈልጠን ስለዚ ከዓ ፖሊስ ብዜና ብሚድያ ብጋዜጣታት ናይ ኒክ ናይ ሬሳ ስእሉ ፖስት ይገብሮ ይዝርግሑ ብዙሓት ሰባት ኣብ ጋዜጣ ዝረኣይዎ እቲ ዝነገርኩኩም ፓሪ ዓብ ፓሪ ስለ ዝነበረ ኣብቲ ፓሪ ከዓ ኒክ ብጣዕሚ ብዙሓት ሰባት ስለ ዝተላለየ እዚ ኣብቲ ፓሪ ዝነበረ ቆልዓ እንዲ ምስኪናይ መንዳ ቀቲልዎ እንዳበለ ኩሉ ሰብ ክዛረብ ይጅምር ብፍላይ ከዓ እታ ፈቲዋ ዝነበረ ጓል ምስ ረኣየቶ ብጣዕሚ ትሰንብድ ሰንቢዳ ግን ስቕ ኣይበለትን ብቕልጡፍ ከይዳ ናብ ፖሊስ ሪፖርት ትገብር ፖሊስ ኣብ ውሽጢ ውሑድ ሰዓታት ንራይን ይሕዝዎ ናይ ራይን ሓቀኛ ምስሊ እዚዩ ከምኡውን ምስ ራይን ዝነበሩ ክልተ ሰባት ንሶምን ሽዑ ይተሓዙ ናቶም ሓቀኛ ምስሊ ከዓ እዚዩ ግን ፖሊስ ንሆሊውድ ክረኽብዎ ኣይከኣሉን ሆሊውድ ካብቲ ቦታ ኣምሊጡ ነይሩ መጀመርያ ናብ ካናዳ ይኸይድ ካብ ካናዳ ከዓ ናብ ብራዚል ይኸይድ ስለዚ እዚ ነገርሲ ኢንተርናሽናል ይኸውን ኣብ ኢንተርናሽናል ጉዳያትን ኣብ ፍሉይ ገበናትን ዝኣቱኻ FBI ስለዚ እዚ ጉዳይ እዚ FBI ይሕዝዎ FBI ሆሊውድ ኣበይ ከም ዘሎ ናበይ ከም ዝኸደ ንምፍላጥ ጥራሕ 4 ዓመት ወሲድሎም ድሕሪ 4 ዓመት ግን ሆሊውድ ኩሉ ነገር ረሲዑ ሓድሽ ህይወት ጀሚሩ ኣብ ብራዚል FBI ቀጨማ ቢሎም ይሕዝዎ ሓቀኛ ምስሊ ናይ ሆሊውድ እዚዩ ኣብ ቤት ማእሰርቲ ከሎ ሽዑ ሰዓት ወሰሳሎ ስእሊ እዩ እቲ ጉዳይ ኦሬዲ ዝተረጋገፀ ነገር ስለ ዝነበረ ናይ ፍርዲ ግዜ ምጽባይ ኣየድልዮምኒ ነይሩ ንሆሊውድ ሽዑ ይፍረዶ ናይ ሙሉእ ዕድመ ማእሰርቲ ይፍረዶ ከምኡ ንራይን ከዓ ናይ ሞት ፍርዲ ይፍረዶ ግን ተመሓይሹሉን ራይን ናይ ሙሉእ ዕድመ ማእሰርቲ ይፍረዶ ከምኡውን ነዞም ቶም ክልተ ምስ ራይን ዝነበሩ ኣወዳት ከዓ ንዕኦሙን ናይ ሙሉእ ዕድመ ማእሰርቲ ተፈሪዶ እዚ ታሪኽ እዚ ሓቀኛ ታሪኽ ከምኡውን ኣልፋ ዶግ ዝበሃል ፊልም እውን ተሰሪሑሉ ኣሎ ናይሎም መዓልቲ መደብና ነዚ ይመስል ነይሩ ዝኾነ ሓሳብ ርእይቶ ነቐፌታ ምዘልበኩም ኣብ ቦታ ኮመንት ጻሓፉ ላይክ ዘይገበርኩም ካል ላይክ ግበሩ ናብ ካልእ ሰብ ንኽበጽሕ ከዓ ሼር ግበሩ ሰብስክራይብ ዘይገበርኩም ለይካ ሰብስክራይብ ግበሩ ሓድሽ ቪድዮ ክለቅቕ ከለኹ መታን ቀልጢፉ ኖቲፊኬሽን ከኣትወኩም ኣብ ዝመጽእ ግዜ ብኸምዚ ተመሳሳሊ ናይ ገበን ሓቀኛ ታሪኽ ሒዘልኩም ክመጽእ ክሳብ ሽዑ ቻው ደቂ ዓበይቲ